ምስ መድኃኒት አደሰ በክልተ ክፋል ቀረበ ምድላው ሐምልፎ ተخሞ እምነትና እዩ ብዙሓት ሪዮታትኩን ተቀቢልና ኢና ሳልሳይ ናይ መወዳእታ ክፋል ድማ ከቀጽልዩ ሕዝውን ሃም ተለመደ ስድራኹንታ ሰብስክራይብ ላግበርኩም ንኻልኦት ማሕስትኹም ሼር ላግበርኩም ጻንሒትኩም ሳና ግበሩታዩ ላብ ድሕር 31 ዓመት ላብ አፍሪካ ዋንጫ ለሐለፈሉ አጋጣሚ ዳው አክን መጽሙ ስካፍትና ሞ ና መጨረሻ ነይርኻ ኢኻ ስካፍት ሽልማታት ኩሉ ነገራት ነይርኻ ኢኻ እስኪ ላው ዶ አፍሪካ ላይ خدخሉ ምክንያት እዩ ያው ናብና አፍሪካ ዋንጫ ከን ሐልፍተ ለና በታሪክ ዓዊ ታሪክ ሳል ድሕር 31 ዓመት እንዲና ሐሊፍና በጣም ከቢድ ግዜ ነይሩ ላብ ክልተ ዓመት ሓደ ዓመት ምናምን ክልተ ዓመት ልኾን እዩ ናሽናል ቲም በሓደ ነይር እንደርጋ መብዛሕተና ማለትስ አይተበተነ ነይሩ ሰውነት ብሻው ለሓዞት ታዩ ሰውነት ብሻው ታይብል ነይሩ ዘውዝኒኦ ቲም ተሐለፍና ለ በቃ ዛና ፕሌን ተጠፊና ነርና ተንከርተለና ለ በሓደ ኢና ነኸል ካው ድሕር ናፍሪካ ዋንጫ ሐሊፍና ትሬኒንግ እንሰርሕ ካው ውጭ ልመጹ ተጫዋቶ ነይሩ ዴቪድ በሻ ዴቪድ በሻ ነው ዩሱፍ ሳላህ ፉአድ ኢብራሂም ፉአድ ነው ልሳቶም መጹ ካው ድሕር ምስ መጹ ይመኮሩ ተብይሉ መጹም አናለ ሰለስተ መዓልት በተደጋጋሚ ጌም ይግበር ተፋለጥካ ግን እርሰ በርስካ ጌም ይግበር ካው ጌም ክግበር ተሎ ያው ለራኻ የፐርፎርማንስ ማለት ትፍለጥ ኮይካ ሁልተ ዓመት ጸኒሕካ ኢኻ ምናም ክትክረይ ልኹሉ ኢልካ ተገምቶም ዞም ካብ ውጭ ልመጹ ተጫዋቶዮም ሃመይ ኮምፒቲ ይግበሩ ምናምን ተውሂሉ ካው ድሕር ላይ ሕማቅ ነይሩ ሳውዝ አፍሪካ ላይ መካደ ንምታይ በቃ ናሰልጣኝ ድሌትዩ ናሰልጣኝ ውሳኔ እዩ ብዙሕ ለጨቃጨቃ ነብቲ ግዜ በጣም ብዙሕ ለጨቃጨቃ ነይሩ ካው ድሕር ቀሪካ ተተበልካ ከዚ ኮቺንግ ስለለወስድ ለለኹ ቀሪካ ተተበልካ አሜን ኢልካ ኢኻ ተቀበል ከዚ እንወስዶ ለለና ሕጉለ ምናምን በቃ ንእሽተይ ዋላ መስውነት ብሻው ተኸራኺርና ነርና ኢና ሳውዝ አፍሪካን ዓለም ዋንጫ መጣሪያ ከርተሎ ሓዲግን ኸይዱ ኣብ ሆቴል ከይትወጽ ምናምን ተይሉ ሓዲግን ከርተሎ ብዙሕ ተኸራኺርና ነርና ኣነ ስታቲስቲክስ ሒዘ ልከራኸር ለለኹ ስሕተት እዩ እኮ ናየ ስሕተት እዩ የወዳጅነት ጨዋታ 3 ጌርናስ ካብ 3 ጎልስ 4 ጎል ለእቴ ካው ብልዕለይ ለእቴ ሓደ ሰብ ጥራሕ እዩ 5 ዲ ምናምን ለእቴ ካው አንለ በቃ ማልተስ ስሕተት እዩ ናየ ስሕተት ስለልኾነ አሰልጣኝ ለለካ ክትሰምዕኔካ ካብ ሆቴል ከይትወስደይናስ ወጽያና ኸይደ እና ሱሱይታት ምናምን ተቀነስተለካ ማንም ሰብ ደስ ይውል ወላ በሚዲያ በጣም መከራኸሪ ነይሩ ሽዑምቲ አንቶሎ ለኻዩ ወጻይ ልጫወት ዕድል ይዋሃቦም ተዋይሉ ዴቪድ በሻህ መጽዩ ፉአድ ኢብራሂም እና ዩሱፍ ሳላህ መጽዩም ካው ፉአድ እና ዩሱፍ ለፍትና ዶ አፍሪካ ኸይዶም ቡ ምክንያት ይኻላፍት ውድድር ላይ ተጓዛህ ምክንያቱ ፉአድ አጥቂ ነይሩ ሽዑ ካብ ሚኒሶታ ዩናይትድ ይመጽ ነይሩ ኤምኤልኤስ ልጫወት ነይሩ አዋ ሉ መርጽ ኢላኻ ሓዲግካ መከራኸር ነይሩ በጣም ሽዑ ግዜ በደም ገለ ስታውስ አዋ በቃ እዚ ታይ መስልካ ናሰልጣኝ ውሳኔ ማልተስ አነኮ ፊል ገይረ በጣም ማለቴ ናዓለ ዓላማ ስለነረኒ ቢያንስ ናይጄሪያ ኸይድና ኮን ዓለም ዋንጫ ለሞሰስ ምናምን ኖርሉ ሰዓት ለጆብ ሚካኤል ምናምን ኖርሉ ኮን ዓለም ዋንጫ ናመጨረሻ በጽሕና ኮይና ናመጨረሻ ማለት ተሐሊፍናስ ዓለም ዋንጫ ናአትለና ማለት ካላባር 180 ደቂቃ ካላባር ኸይድና ተጫዋይትና ናይጄሪያ በቃ ማልተስ ዘኹላ ነገራት እንትንልካ ናሰልጣኝ ዋላ ምርጫ ይኹን በይ ተቀርተለኹ ዶ አፍሪካ ቀርተለኹ በጣም የተሰመኝ በጣም ማለት እዩ ሻይቱ ሽልማት ነይሩ ሼክ ለነረሻይቱ ፕሬዝዳንት ኃይለ ማርያም ደሳለኝ ነይሩ ምናምን በቃ እሱ በቃ ሽልማት ተቀበልና አይና ግን ለይመኻደይ ግን ታይገርኒ በጣም ከፊኢኒ እስከዓለ መጨረሻስ ልምታይ ለይኸድ ምናምን ግን ናሰልጣኝ ውሳኔ እስከዓለ ሆነ ድረስ ደግሞ ምን ድሕሪው ለኢንተርናሽናል ቲም ተመሊስ ኻዶ በድሕሪው ካብ ናይጄሪያ ተመሊስና ክንኸርተለና በቃ ኬንያ ነርና ጨዋታ ኬንያ ክንኸዲና ካው ድሕር አነ በቃ ድሌት ይብለይ ሰና መጨረሻ ማንቴስ ናይጄሪያ በጽሕና መስመጸና በቃ ይለ ልምታይ ዲው ለይምጫዋተይ ምን ለይማለይ ምናምን ሲ ላخرخ መጽ ወላ ካቀደም ለይኹሪ ነረ ማለት ለም ከዛ አነ ለሐስወለ ለኹ ለይምጫዋተ ናየስ ምክንያታይስ በቃ ለይምጫዋተ ለኾሬ እንደለም በይ ለሰልጣይ ተቃዋሚ ምናምን ይሆንኩ ታይክ ማለት ማለት ሐደለ 2015
international team لا كان حليف نيرو ساوث أفريقيا بتخيل وددر أوا والمسلع اللي فرق لهونو تجوات تغيري يخيدو حدش تجوات بمسا سلطان سونا تبيشو لما تاي لفت ناشونال تيم ليه خرخ مخنات حد أكالي هني هذا بتي عالم وانجا نعم هذا عدل لي يركاي ولا مس حدش تجوات سنة خدو حتى أريد نير ويس بتاع نشتي تاي خوينا مسيلكا مالتيس خم تجوات خوينا خزها مسلت خوينا كحسوت الله نايس حساتي بتجوات خوينا عينك حاسوت الله ولا تخكل يلي لحسب نير الشعيتو تعدملت مخر عيله تمليسنا كنمت سلنا كاب نيجيريا كينيا جوات على ጭራሽ አንስ خريدل لي لكينيا حسبنا بهراي بدون تجوات خوين خاص كاو دحر لمنتاي بق يخر يلو سونت كاو يساق تناغيراتو يساق وجيشا مدهاني لمندنو ما يሄደው ይላቱ ኬንያ ያኮርፋል ካው ለሆሬል ለኹ መንገዲ ብንዓለ መንገዲ ካው ግን በቃ ለተረደኦ ኮች ደሞ ሐቆዩ ሆሬ በቃ ምናምን ለካው ስለልት ሆሬ በቃ ካንለ مستملسنا كم نيجيريا أنا أتلا هوتيل كتلي لماكينة على بيلا كيزواني كابت صباحي تأترينيك مكلاك على الله كخمت خرط الله قبر مدين تان خمس خايم هاي من زم أي تقدهم كيني الناس أي تسوى عني أنا من الناس أنا أوزق خواني الرئيسي تبالا شيء لي تردي عندها أكاد خافي إني منامني للناس يو سحت سحتتا يلوسدو أنا اللي علي لمتي هم يو سحتت من وارو مالتي لسلطانيس اللي بالك خاصم على لكان بي በቃ ክትቆርጥ ተለካለ ምክንያት ስለሆነ መخرይ ምክንያት ለይመታዬ ለይመካደይ ምናምን ይንበይ ለሚጫዋተይ ምናምን በይ ሃሪ ነገር እንትን ግን ከዝዲ ከዝትና ስልጠንቲ ለሎት ጽዕንቶ ማለት ነው ስልጠንቲ ወሰንታት ማለት ነው ማለት ከዝት ላይሰንስ ተወስድ ተለኻስ ብዙ ነገራት ለቀየረካ ይመስለን ሓደ ግዜ አውራም ተክለ ሃይማኖት ሆነ ለዋጋን ታሪክ ነይሩ ለሓደ ከዚ ስልጣን ለሎት ተሻይቱ ጽዋት ነይሩ ናውራት ተክለ ሃይማኖት ውስጥ ተጫዋች ነይሩ ቤንቺ ጎሮ ነይሩ ቤንቺ ተኮንቶሎ በጣም ይልኩሪ ተጫዋች ድሕር ግዜስ እቲ ስልጣን ኮይኑ ኢንስትራክተር አብርሃም ለለ ላይሰንስ ኮቺንግ ከሞጽ ማለት ተማር ኮይኑ ደግኒዎ ናታ ጥያቄ ዘይ ጠይቀዮ ነይረ ይልብል ከስልጣን ሆነ ከዚ ሓደ ተጫዋች ቤንቺ ገይር ካዩ ድሕር ኮሪስ ታይ ውሳኔ ይካሉ ድሕር ዚያት ምልስተሎ ሲት ሻይቱ አነ መስሎ ኖር ውሳኔታት ተረድው ለሐሳባቲ ይወጋን ነይርሞ ምናልባት ታስተውል ለካ ሐሳብ هم سلطان تكليت الله تجواش له ببحريو كجوات يلدلي اوا ግን ከዛ አነ ታይብል መስልካ አው ኮችን ኮይን ካና አው ተጫዋች ኮይን ካና አው ኮችም ኮን በጣም ፈላላይ ነው ወይ ና ለይመታየ ለንጻዋር ለለኹም በይ ዝና ሰልጣን ለለ ተጽኖስ አይፈልጡ ነር በጣም ማልተስ ተፈላላይ ኮይን አው ዝኸስ ሰዓት ግን አሰልጣይ ኮይነ ካሐስወቶ ለኹ ግን ሓደ ተጫዋች ሆሪው ኢልካሲ ምግላልተ ሆነ ብዙ ነገራት ከዛነ ከም ተምሂር አየ ብዙ ነገራት ደሞ ለ10 ምናምን 10 ዓመት ተጫዋች ፕሪሚየር ናይ ምኹራይሲ ናይ ናዝቆል ዓም ምኹራይሲ ምግላልተ ሆነ خድ መማልተ ሆነሲ ስሒብካ ተናገሩ ታይ ኮይንካ ታይኻ ማልተስ ትልምዲ ከዛነ ኮስዶ ልምዲ ልወስዶ ከዚ እሱታት ልኮሬሉ ምክንያት ታዩ ስሒብካ ለተናገሩ ምግላልተ ሆነ خድ ምናምን ተሆነ ስሒብካ ተናገሩ ታይም ሆነ ችግሩ ተዳምጾ አዳሚጽ ከዚ ንማርለና አዳምጹ خم تجوات خوين خاص أسألت عندي خالو هم تجوات خوين خاص بناي بوتاس تدامجو نا فاميلي تشجر هيليو أو جزء مسويت منام إذا تاس كتدامج أدخلنيك السود دامج كأخا لا وسانك تأدخلنا كدامج قديتها تنرى نقر محزي حماق منام تخوني اسكال خزمة خاص تم حشو من نجارات كل خلني إلى الحساب خزبر عليه أسألت أنت مسك آخر يعني مسألت أنا خوين أنو قال لنا مو أفتجواش جزء لوصل خايم عوض زرزر تتبهلس تفلتم له تزرزرهم تخلى خزي تايتا وسيد خنيخ أوه مالتيس كاب مجمرة كجمرت له كاوكيحة كجمرت له وددرات نيرو ناب كورم وددر لكايت تقاريسو يجن أو كاو وجميرة كجمر خو قلاق بي أو شو عتقول ليش من تقول أتينيرا نازوا وددر أو دو مايتش أو النار لأربعة لثلاثة خوجلاقي مقال النار ترانس نبي وددرات كي حاوكينا لا أو لا خوجلاقي بي بدن هوينا ترانس خوجلاقي ناتمرتيتات وددر نيرو ناتجرا ملا
ب10 ጎል ኮኸብ ጎል አግቢ ደወዘ ካው ትራንስ ዋና ቲም ከአተለ ኾለለ 96 ለ4 ኮኸብ ጎል አግቢ 97 ልበይነይ 10 ጎል ኮኸብ ጎል አግቢ ናዲሳ ውድድር ነይሩ ና ፉትሳል ውድድር ና ክለባት ውድድር ነይሩ 4 ኪሎ ዋንጫ ተሸሊመ ብዙሕ ሽቶ መጻር ኮኸብ ጎል አግቢ ያው በትራንስ ለሃለሁ ካልአይ ሳልሳይ ደረጃ ወጪና ነና በትራንስ በመከላከያ ላይ ሆሞ ካልአይ ሳልሳይ ኢትዮጵያ ቡና ሻምፒዮን 2003 አሸናፊ ደግሞ 2004 ኢትዮጵያ ቡና ሻምፒዮን ና ጥሎ ማለፍ መከላከያ ሻምፒዮን ና አዲስ አበባ ዋንጫ ሲቲ ካፕ ስዳሽን ሻምፒዮን ብሔራዊ ቡድን አፍሪካ ዋንጫ ድሕሪ 31 ዓመት ለሐለፍናሉ ናይጄሪያ 180 ደቂቃ ለምን ዓለም ዋንጫ ለወደቅናሉ ሴካፋ تحت 19 ዓመት ሻምፒዮን ልኾናሉ ና تحت 19 ዓመት ዛንዚባር ኮይና ወሰን هو ሻምፒዮን ኮይናሉ ወሰድናዮ እዚታት እኒው ተሳኾም ለህልይ ወይ ብዙሓት ስቴዲየማት ተጫወት ሃይኻ መጀመሪያ ባሉኒ ከአዲስ አበባ ስቴዲየም ተጫወት ሃይኻ ፋሲለደስ ምስ ዳሽን ምስ ሐዋሳ ከተማ ሐዋሳ ስቴዲየም መጨረሻ ምስ መቀለ ሰው አንደርታ በተመሳሳይ ምስ ደደቢት ኣብ ትግራይ ስቴዲየም ትፉሉይ ድባብ ለሎ ስቴዲየም ለአኻየኒ ፍሉይ ድባብ ለሎ ያው በዚ حساب ለሎ ስቴዲየም ተአተለኻ ፍሉይ ስምዒት ስምዓካ ማለተይ ና ብሔራዊ ቡድን እንዮ ለምን አፍሪካ ዋንጫ ንሐልፍተ ለና 30000 እዩ ተሓዘ አዲስ አበባ ስቴዲየም ቡና ሻምፒዮን ሆንተና 30000 ተሓዘ ፍሉይ ድባብ ለሎ ወይልካ ተሓስበ ባየ ማልተይስ መቀለ ሰብ አንደርታ ከንጫወት ለና ለ67000 ደጋፊ ኣብ ሓደ ስቴዲየም ትግነተሎ ላየ ፍሉይ ድባብ እዩ ልበኒ በዝሑ ስለለ ሓስብ ለለኹ ታሪኻት ካሊ ይኹን قدم لقبه خالي يكون خل جن تدباب جن فولي لبلوب جن مقالة سبع عندر تخلت شيء عصرتي لسلسة 7 حمر أي مالت أو ستاديوم رجعتني يا كأو أفريقيا لس يا ودرجة اللي ليه جمت خلا ويسال لو قصري مو تشيكوي البار ومبرسلي ولو فتسقى أخ كفت البزوري قصروا بتعم بزحي مزحت يوم تجواتي مهم زي مسدباب مس ستاديوم للو منها سمعت متأثر كقلت تولو تنا مجمع ستاديوم تزلولو بالوني ستاديوم اسمداني تعينت متأثرينو بالوني كباتو لرسخة هاي اللي مجمع ያው ባሉኒ ከባልተሎ አዴ ካደ ተስታውሰ በቃ ወላዲት ካካትሎ ወራ ባሉኒ ላይ አዴ ማለት ያ ለምንታይ ዲ አብዛ ሜዳስ አይ መጀመሪያ ላይ ጎለእተኹ ዋላ ካቢ ሆይነለ ዋላ ዋና ቡድን ሆይነለ በቃ ባሉኒ ማለት ሲ ና መድሃኒስ ያው ብሔራዊ ቡድን ጫፍ ማለት ያ ዝኹላ ታሪክ ለግኔት ሲ ባሉኒ ለመጻት ያ ማልተይስ አብዛ ባሉኒ ሜዳ ያው ተጫወት ኻያ አዊ ታሪክ ፈጥራ ለላ ማለት ነው ኦኬ አደይ መስራታ ያዝ መጽልይ ዝኾነ ጊዜ በእግር ኩዕሹ ልተሐዝ ላብኻ ለብና ኸይርኻ አቦኻ ሞይቱኳ ለይበኻኻስ ብኩዕሹ ምኽንያት ስንድዚ ዝሕንዝ ሕልም ታይተነብዕልን በጣም ብዙሕ ለኾር ያለ ጊዜ ነይሩ ያው ስምዒት እንዲሁ በጣም ባይዘወይ እሱት የሆነ ቀድሚያ ለለበኻ ሁሉ ነገር ነርኒ ና ፕሮጀክት ውድድር ነይሩሲ አው ኪሓ ነይሩሲ ኢታይ ይርጉ ናይኻ እንትን ስለ ሌቭል ኻይለ ተቀኒሰ አነ ማለት ወረቀ ስለ ሌቭል ኻይለስ ካው በቃ ፕሮጀክት ይና ግን በሓደ እሳቶም ኮይደም አፍሪካ ሆቴል አውዝ ማለት 17 አው ካተለው በጣም በኸየ ሻይቱ ከቀር ለግበንለስ በኸቡ ማለት ሰምዕኒ ካው ማዘር ትኮር ነይራ يعني له منهم لاتني كاو بدحريو جن ترانس عبيناسي سلست أنا عبينا أنا مكيلة نبيات عبينا كاو شعيتو له مسارة برازيل له خوريني سكاوزهم كلهم سبعة كاو شو منت سلست سب عبيخا إيشي بيج أتاسيرا لوز أقولهم لله لمكيلة سفنا لنبيات نام تايت أقام سلا لله نا ميدفيلد سلا لكون
ኣጥቅታት እንዮም ብዙሓት ኣነ ልተርእየኒ እንታይ ካልእ ይሪአ ኣለለኹ በቃ ለይወፀለይ ምናምን ለስ ገዛ ይኸይደ በኸ ቀመኽየቢለስ ካብኡ ማዘር ኮርያትኒ ኣቦኻ ሞይቱ ከምዘይበኻ ኸይ ምናምን ኢላትኒ በቃ ንዝና ኩዕሾ ለሎ ስምዒት ምሽኒካ ፍቕሪ በቃ ብኡ እዩ በቃ እንትን ኢልኒ ማለት እዩ ሕዚ ትናንስና መጀመርያ ዓመታት ገሊፅኸና ምስ ገረመድና ሄደት ዓይነት ቀርበት እኒአኩም ማለት ኣብ ኩዕሾ ህይወትካ ኣብ ትራንስ መጀመርያ እሱ ይዕድል ይውካ እሱ ኢላውዝ ደረጃ ዝክተብፅሕ ጌርካ መቻል ብሓደ ሆንኩም ናጥሎ ማለፍ ዋንጫ በሊዕኹም ኢኹም ተደጋጋሚ ግዜ ኣብ ካሊእ ጋንታ ኮይኑ ይፀውዕካ ለይፈረምካሉ ግዜታት ነይሩ ብጣዕሚ ትፈርሖ ኢኻ ኣብ ኩዕሾ ህይወትካ ገረመድና ሄለ ለሎ ተፅዕኖ ኣመይ ያው ኣብ እግሪ ኩዕሾ ለኣየ ገብረመድህን ሃይለ ያው ፍሉይ ኣሰልጣኒ እዩ ለኣየ ማለትስ ብታሪኹ ለ ኩዕሾ ተጫዋቲ ኮይኑ ለ በአሰልጣኝነት ለ ብኩሉ ነገሩ ማለት እዩ በዓል ታሪክ ኣሰልጣኝ እዩ ማለት በተለይ ለኣየ ፍሉይ እዩ እና ኣጥቂ ኣሰራርሓ ንኣጥቂ ለሎ ንኣጥቂ ምስ ጎል ለዎ ርክብ ከዕብየና ተሎ ብስርዓት እዩ በቃ ኩሉ ነገሩ በቃ ኔካ በቃ ዲሲፕሊን ጌርካ ክትዓቢ መምፂና ተስፋይ ራያ እንዲቢ ግን በቃ ካብ ላዕሊ ተቀረፀ ነገር ሃምለለ ይልርድአና ኣነ እና ዋና ቲም ከኣተሎ ከለለ እሱ ከግነኝ ተሎ ፀጋይና ገብረመድህን ከግነኝ ተሎ ክልቲኦም ለለ ኣጥቅታት እዮም ፀጋይና ገብረመድህን ላው ጎል ፅጉዕ ሰባት እዮም እና በደንብ ገይሮም ይፈልጥዎ እዮም ለኣየ ፍሉይ ቦታ ኢለለዎ ገብረመድህን ሃይለ ማለት እዩ ገብረመድህንና ፀጋይ ብሓደ ተጫዊቶም እርሻ ሰብል ክልቲኦም ኣጥቃዕቲ እዮም ነይሮም ላብ መድሃኒ ክትመፅና ብላሕለፈ ለኾነ እንትን ዳርኣኹ ነይረ ማታ ኣብ ኢትዮጵያ ኣፍቲ ሊግ ክለዓል ተሎ ናሰማይ ኩዕሾታት ብዙሕ ጎል ብምቁፃር ኣንዳሎም ንጉስ ኣቤጋ ኢልላል ትሕቲኡ ካብቶም ተዘርዘሩ ተጫወቲ ሓደ መድሃኒ ታደሰ ነይሩ መድሃኒ ብቁመት ነዊሕ ትባሃል ተጫወቲ ይሆን ኸ በሃመይ መንገዲ ኻዚ ኳሊቲ እሱ ኣማዕበይን ከሉ ሜቢ ካብ ገብረመድህን ሃይለ ይኾን ምክንያቱ ገብረመድህን ብዙሓት ጎላት ነይሩ تا كل سبب لذكر اب 8 ዓመተ ምህረት ኣብ ልዕሊ ዙምባ ይብለጥ ያ ጎል ሓዊሱ ብዙሕና ሰማይ ኩዕሾታት ጎላት ነይሩ በሃመይ መንገዲ ኻዳቢር ኻዮ ያው በሃመይ መንገዲ መቸም ኩሉ ግዜ ትሬኒንግ ከስርሕና ተሎ ገብረመድህን ብጣዕሚ ሞር ማልተይስ ብሉጽ ኣሰልጣኒ እዩ ግን ብጣዕሚ በቃ ንሰርሖም ስራሕቲ ክሮስ ቦል እዮም ክሮስ ቦል ምስ ፊኒሺንግ በቃ እሳቶም ልግበሩ ነገራት ኣበይ ጠጠው ትብልኒካ ኣበይ ማዕዝኻ ክትጎይ ማዕዝኻ ቀስ ክትብል በቃ ዋላ ሒዙ በክዳን ከምዚ ኣገይር ሒዙ همዚ ከድጉየ همዚ ፋርፖስት ኒርፖስት ምናምን በቃ እሱታ ስለለርኤና ዝና ታይሚንግ ማለት እዩ እዚ በቃ አንድና ፖዚሽን ስለልኮንኩ ክሮስ ተገበረ ኩዕሾ ትመጽተሉ ትሬኒንግ ሰርሕካ ኢኻ ኣስርሕካ ይብደምቢ አው ተመክሮ ማለት ፐርፌክሽንስ ቡ ይመጽሉና بسرعه غيرو በቃ ስለለርኤካ ፀጋይና ገብረመድህን አጥቀ ስለልኮኑ ፀጋይ ለቴስ አሽዋት ያን ኮስር ተለሁ እኮ ፀጋይ ነይሩ አሰልጣኝ ፀጋይ ገብረመድህን ወጪ ፀጋይ ነይሩ ግን በቃ ፀጋይ ለለህበኒ እንትናት ነይሩ መኽሪ አጥቀ ስለልኮነ ሲኒየር ላይ በቃ همዚ ግበር همዚ ሆነ همዚ ማዓዚ ካንቲ ማምገርካ ተእትዮ ምናምን ልልዎ ነገራት በቃ እዚ ነግሩኻ ካብዚኦም ትነግሩኻ ተለው ታይሚንግ አይትችገሪ ማዓዝ ክትኣትኒካ ክሕዛተሉ ልክ ማለት ማዓዝ ክሮሶም ልገብራ ስለትፈልጦ ታይሚንግ ሓሊካ ኢኻ بهيدينج لا اون تايم تغني ذا كوش اوكي هذه افتي نا اغرو شو تخنور وتجاوتي مسخال تجاوتو مزحتي لاف سلطانيات له لانه تمزينا قرب عركه الى ولا خلنا نصنح خداوي ستيفانوس نعلو نوركو شو مسلطن مع خل خفيت انه قالي وقت شي سلستيتي وسان تجانتا تجاوتنا ولا ادول درجه بتمثالي نعلو أكاديمي ناقول شو مسألة وتزيك كشاف ناشونال تيم كتلا سلطاني خوينو كشاف مخد بزحنه مداني اللي متاك شاف حزي لما سلطان كأثي يتعنيهم تعينت انقفاتات يوم يرمو مغنياتو بزوحات يوم كاخا بزوح السب كاوتهم حدا رعدوني
بتعمل قرمني مداني كشاب حزلة مسلطان هامجور لقاتي عبيت أتكتات كفر اللي خل بزوح اللي مدني ويل لمن تي أخلف قديم خلقاتي خلفت مسلطان لافت مسلطان ያው ናብ علي ስንፈት የልብል እገልጾ ተለኹ ማለት እዩ ድሌት ለብል ቆሪ ኾነ እዚ ለአካዳሚ مخفات ወይ ደሞ ላፍቲ ላኡ ክትጽጋዕ ላፍትና ኮቺንግ ክትጽጋዕ ያው ከዚ ሓደ ነገር ልክትገብር ቀድሚያ ላይሰንስ ከድልየካ ነው በዓሊ ለሐሰኹ ማለት እዩ አምዚ ለወለ ወላ ረዓዶም ለ አምዚ ትብሉ ወለለኹም ለ ዶንጊ እየ ብጣዕሚ ድሌተይ ብጣዕሚ ዓውይ እዩ ብጣዕሚ ማለት እዩ ኮቺንግስ ብኩዕሾ ህይወተይ ለግነኽዎ ታሪክሲ በአሰልጣኝነት ዕድሜይለስ ክደግሞ እዩ በቃ ፕላን ለለኒ ምስ እግዚአብሔር ማለት እዩ ተናየ ፕላን ልደንጎ ሁሉ ሓደ ነው علي ድኽመት እዩ ካልኣይ ነገር ወላ አካዳሚ ጸንሕ ወላ ኦልሕስካ ጸንሕ ነይሩ ግን በቃ መጀመሪያ ነገራት ከስተካክል ለስለልሐሰኹ ማልተይስ ተወስዶም ኮርሳት በቃ ላይሰንስ ክትሕዝኒካ አይ ዕቅበካ ይኮ ላይሰንስ ሒዝካ ያስካ ምስልጣንስ ምንም አይዓጽካ ግን ናይ ድኽመት አምለለ ኮይኑ ግን ፕላን ልግበርኮ ምስ እግዚአብሔር ቀጻለ ግን አይ ነገር መብዛሕትኡ ሕዝኩ ጋዕተሎ ብዛዕና ትግራይ ክርኩዕሾ ኣብ ናተጫወት ኳሊቲ ሰፊሕ ለሆነ ጋፕ አምለለ ይግለጽ ሩኡ ብዛዕና ሰልጠንቲ ግን ብዙሕ ይውጋይ أفتي تسعات بزحت عبيتي أسلطنتي وزع تقرأ غير مدن تسقاي أبراتك لا مانوت نقص دستا بحد من لحظة لقات أمتات نيري كلهم تقارو عبيتي كلات ساتهم بعلو عبيتي تجوات عبيتي سلطنة أنت فريمين تحرق منه جن بكواليتي يكون ببزعي بزحت يكون بتأم وحداتهم أفتي مسلت أم بعلوس جابني عوي كفتتني مداني الذي كفتت سوق مل يخلو تعانت مدلا ويقبر له إذا قدم حتى خالي حزب أوروبا تاريخها بعوي درجات جاويتهم الحلفو أتقعتي فترو لأنه هنري ترينا بلجيوم ناشنال تيم خيرو لوكاكو هندي صبوا الكوان بس حستوات أوجيرو ولا كوان تدل يهون أوريجي أم صبوا الكوان نوعلو قدا تواتيو مداني ناقانوكو عبيتني تجاربات كعتي لكنري دمتايك حجزي خلا مريت وريدو نوزانا مجمرة ያው ልጠየቀኒ ያው ብዙሓት አሰልጠንቲ እዚ ኣብ ኢትዮጵያ ቁጥር ሓደ ተጽዕኖ ፈጠርቲ አሰልጠንቲ ልባሃሉ ያው አምድንሪኦም ለና ተጋሩ አሰልጠንቲ እዮም አዛ አነ ንእሽተይ እንትን ልብል ሓደ ብዙሓት ለወሰዱ ለኮ ኮርስ ነው ያ ተጫዋቱ ኮይኖም ኮርስ ለወሰዱ ግን ህንድድላይ የሆነ ኮርስ ተውዩ እዚ ኳ ዲኳስ ናካፍ ከዚ አመጽ ያለላ ወደ ካለይት ከዚ መጽ ኮርስ ላው ትግራይ ብዙሕ ክመጽእ ኽእል ነው እዚ ዲ ወሲድና بالحلف ያወረ እዚ ሲ ክመጽእ ነው ታዩ ዘውዝኒ ከዚ ዋላ ፌደሬሽን ለኮ ሕግ ሙጹ አይባሪ ኤ ላይሰንስ ለይሉ መስልጣና ይኽእል ይክብል ለፕሪሚየር ሊግ እሱ ልክወጽ ግን ኮርስ በደንብ ገይሮም ኩን ነው ኮርስ ለይምህላዩ በቃ ሐምዘ አንተ ወልተል አለ በቃ የጽለካሞ አሰልጣይ ልከይትኮን ላው ካሊ ንግድ ካታቲ ወይ ላው ካሊ ስራሕ ካታቲ ኢንቨስት ልገር ካሉ ግን ለ10 ምናምን 20 ዓመት ለለፋዕ ካሉ ኩዕሾ ግን ደርቢ ካዩ ነው ማለት እዩ እዚ ኮርስታት ለይመጽ ካኡ በቃ ዘን ክለባት ከዚ ለለዋ ኣብ ትግራይ ወይ ደሞ በቃ ክሕዙ ልግብኦም ባለሀብታት ተሒዞም ዝሁሉ ለአሰልጣኒ አምንታይ ብተን ለማለት እዩ አምዕባይ ቆልዑ አካዳሚ ላይ ወደ ክለብ ተትሕዙ ለለ ውድድር ተትለለ ሞር ብዙሓት አሰልጠንቲና ተጫዋተ ላይ ወጹ ያ ተረደ ናካፍ ስልጠና ይኹንት በፌደሬሽን ልዋው ስልጠና ሙሓዱ ንዓሎ ኾነ አልታው ጽንቶ ክል እዩ ንስተጫዋት ተታሒዙ ለዓል ህቶታት ግን ለአነ ተፍትና ይኹም ዘመን ኑር ዓበይቲ ተጫዋቲ ለምስልጠና ያትኹም ይተሉ ለአነት 9 ምሳኻ በሓደ ናትሊግ ኮኸብ ሽቶ መውጸር ኮይኑ ወደ መሳይ ተፈሪ ናሽናል ቲም ዋና አሰልጣኒ ኣብ ናይኹም ዘመን ካፍቶም ኖሩ 2009 ምሳኻ ሃዋሳ ከተማ ተጫዋተ ሙልጌታ መረት
حزنا هواسا كتما والناس سلطاني أو ستريخا تيغانا نيو بعد نيرهم يخم ترانس بعد نيرهم يخم عن تولد تقصهم تقوت نيرهم داوود ستيفانوس ادلو درجي لا تقراينا تمسينا جن مكيل دستاري تيار جيرو أم سلطاني اللي كوغرو شوري غينيو مداني كوغرو شوري تيار كاف تجبر أو كوغرو شو زريا اللي هاي أرعدو مهم بزحات تجوت كنت قسنا خلينا أماني الجدينيو لا أقولك عشوا سخن بلهم أراهم تفت أرجع بدوخي مسلكه لما تاعهم غا كاف تقول عشوا كتفاري تلهم كومبليتلي خليه أنا هم المسلني ياو همزنا وجه تحسبنا ياو زم ولا اللي جاكا قال له علس اي لايسنس خزو سيدو يو لجات له أوا خزي أنا خزي لا تجاوتنا لها لنا كورس لوسد ما يمثلنا ينير همزل لكم ياو عوي خزي أنا تجاوت خوينا بسلت أنت كلمة استلنا للو فلالاي بتعمل فلالاي نيو خزين أنا أسلت أنت خوينم تفيدنا تنمت نيرنا بيانس بزح وطات لكل على نيري تردي خاني خو بزح وطات كل على نيرو ناينا كن بقى هذا كورس اللي توسدي لا تجاوتها كوفي كاتب لك امنام كاو غيزي بالفقودو منام كاتب كيرلسنت مالتي خال اي ነገር ለለ ክለባት ለለዋ ክለባት ኣብ ትግራይ ለለዋ ክለባት ቢያንስ ሲኒየር ተጫዋቺ ወይ ደሞ ተጫዋቹ ዕድመ ልኩዕ ለሕለፎ ሰብ ኣምጺኻ ናብያ ስልጣኝ ናሲ ተስፋ ቡድን ምናም ተገርካዮ ታይኾንሎ ዝሰብ ከኩዕሾ ይወጽ ተረዲኻኒ ካዶ هذا ግን ተስፋ ሰብ ልቆርጽ ከዚ በቃ ይድልት ለይ امز لي منام بقى تحسب ولا انا لكون اشتي انتني لنيري ولا ذا كورس مصف فولي كيزيا مصف ذا كورس بناشونال تيم يهاجني خا بناشونال تيم يوا ما كملت باكسبيرينس لمدي ناشونال تيم بغزا بتستጫወት ካሉ ጨዋታ ምናም ተመርጭ ካብ ኢትዮጵያ 30 ሰብ ካብ ኢትዮጵያ ሙሉ 30 ሰብ ተመልሚለስ ሓደ አን ኮይና ማለት እዩ እና ዘውዝኒኦ ለከይ መጽ ሓደት የሆነ ከማየ ብዙሕ ሰብ ከመጽኒኦ ላፍት አሰልጣኝነት እሱ ተመጽዩ ታይሆን ሁሉ ነገር ይቀል هذا ግን ድሕር ኬርለስ ከዛ አነ እንደ ተስፋ ተቆርጽ ተሓድጎ ተስፋ ተቆርጽ ማለት ብዙሕ ቻሌንጂንግ ነው ኢለ ልግምትና ናይና ሲኒየር ተጫዋች ምጥፋ ولا بقدمي لعبيت حواتنا رايم ካብ እንትን ወጽየም የምለለው ማለት አካዳሚ ነው ዓለም ከፊቶም በይ ላፍት እንትን ሲሒብካ ምምጻ ግን ክለባት ግዴታ አለውን ኢለ አነ ለሐስብ ከምጽወንሞ ካው ትልምዲ 10 ምናምን 10 ዓመት ኮ በጣም ብዙሕ ቆይ ኦኬ ኻሊ ምስ ስልጣን ተታሕዙ ለላ ነገር ነው تقدم مدلاو الجبر أخول يولي حسب أنا حسب بقولي أو تقرأ الجبر وخلي أم سبيشال أما خل عدي ساخوا الجبر مدلاو أقول لما وزحتيو لنا كاف سلت أنا ترح كوفي السبع عينتيني بسلت أنا أنت تري خاي بعلوم الموقع نوح رأتي هودي ولا فتن جانتات لو أنا سفيه لو أنا كفت التهلي أفت السرحة بتاع عرفت تقول كل شيء له السرحة موتشيلي مغانو تو مثلت أنتي نوع لهم نخنا قريوم لهم دوم كي كافلو ويخلي اللي كي يحجزوا كجورا وخليه تونا أنا جرجن قدم مدلاوي سلت أنا كم زلت له كفتنا كاف سلت أنا هذا بزوحات نجراتني سلت أنا السم موسات ولا حلف سلسلة سرعة عملات هذه وبتو ناس نالالي كسلطنة وسيدو أمريكا خير سلطنة وسيدو أنا ودلو درجة بعده بتوع سلطنات نيرو أو تقرأ مع سلطنات ووصي كوسد دلي بزح من أسيا سلطنة اللي سبيشال توم حزي جمرت لهون توانا مهنات سولي وسد التفت رجب خالي جن تنا مجمع حتى تعينت بدلا يقبل لا مدهني حزي لا نقول كل شيء هو تخوديها لفت مسلطان تأتلها حنت موجود قريت كنا تعاني سلطاني هنا كنت بعزي مداني همتي أقول كل شيء هو تو مالت الترانزيشن لموتشي عين تجوات من برها وما عند كان تدنا كنت به ويسمتي مسوت وتجوات خلو يقول كل شيء تجوات خل كانت ياو
ዞሮ በቃ እዝለት ኣብዚ ኮርስ ክንወስዶ ተለና ማለት ዓይነት ፍልስፍና ሃምለለካስ ልገልጽ ትወሃበኻ ኮርስ ትወሃብ ተለኻ ዓይነት ፎርሜሽን ትደሊ ዓይነት ጨዋታ ከመይ ጨዋታኻ ምናምን ልብልስ ይወሃበካ ከዚ ታይም ልገብሩ ካለለው ፍልስፍና ኻስ ታይ ይኾን ኣሎ እዩ ከዚስ ብኡስ ይሕዙኻ መድሃኒት ኣይ ፍልስፍና ይደሊ ኢሎምስ ይሕዙኻ እምቡ ትወሃበካ ዝወዝኒ ኮርስ هذا أنا خم مدهني خم سلطين بزح نجارات لستأخذهم نجارات يعني نام عليه يقول لك تمت بتعم بزح تعري اللي أيو بتعمي مالتي أنا اللي متأخذ من جد بمولو مالتي كدق ما يبلي أو لتسحتي خاطر دق متخلي خاجن كقرفة خلني يعني بزح نجارات أو كعشنا لما تأنا لهم بزح نجار لستأخذني እሱ ከተስተካከል ካልኣይ ነገር ለ ያው ኣብዚ ጥራሕቲ ኾነ ወፂኻ ስካዕ ፕሮፌሽናል ኣሰልጣይ ኾንካ هذا أنا ينببيه يرئيه DSTV ولا جزا كوفيله للناجرو لمايكل أون لهارجريفز منام بق أقوى ما ولا له علو ستوب كيروم لرئيوه نامن سحتة مخانو نامن منيو أو زي كتكم نيروه سكع هندوس إلى كوفيله الري لمنتاي يسرع عمت مالت بتعم بزحي يسرع عمت تجايتها ما بقلي لو كتلقوا هيتخلي تاعك كن خاز تقبر لك بتعم تمهرنيك بتعم دمو تسرح تخلنيك همزل بالخايو بقى انا عالم كعشو سبيد يخوين دله تردي عندها سبيد خوينو ندحر لي فتنها واقع بالخاي مالتي في تخونيك سبيد تخونيك كل لما لاتي كحزني انا مالتي ام فلسفنا خزنايه كعشو رغيزو لچوات خوينو كن እንቅስቃሴ ለገድዶ ባህላይ ፋስት ፉትቦል ማለትስ ባርሴሎና ካዝ ታሪኻይስ አይለኛ ትራንዚሽን በቃለሉ አፍርቅ ሜዳ የመጽየም ልካላኸሉ በቃና ኩዕሾለ ከመዩ በቃ ጋፕ 30 ሜትር ኮንዩ 20 ሜትር ኮንዩ ካብ አጥቅና ካብ ዲፌንስ በረኛ ለሉ አሉስ ሊብሮስ ሞጢስ አቤክ ጫዋቶም ለለዎ ግዴታ በእግር ለጎዝ ኮንዩ አዝና የፍልስፍና ታዩ በቃ ሁሉ ለቀላቀለ በቃ ትግደደሉ ከዚ ካውንተር ይጫወት ይኳስ ሒዘ ይጫወት ይሆነ ኳስ ይስካጫወት ተገንተለካ ካውንተር ተካላኸልተለካ ለብኡልከ ሁሉ ቀላቅልካ ትጫወት ማለት ነው ፕራግማቲክ ይኮነ ያተባሃል ለፍቱም ፈተናታት ነተ ብርቁሽተ አይነት ምድላውም ትግብርለካ ሐዚ ገሪጽ ኸናና ስልጣን ተወስድለካ ጽቡቅ ተአዊና ጀመርተ አሰልጠንት ፈተና ግን ተጫወቲ ያመገሩ ማነች ጉሩ hamlelom በጣም በቃ ብዙ ነገር ይጎድለም ስፔሻል ቶም ጀመርቲ ኣብዚ ኣብ አዱሽቲ ሆነ አወጻ እንሪው ነገር እሱ ሙያ ስልጣንነት ክልተ ነገር ለሐቆፍ ሓደትና ጋንታ መምራሕና ተኻሊትና እግሩ ኩዕሻዊ ነገራትና አሜዳውሽ ጥሎ ነገራት ታክቲክ ገለገለ ተሓዝ ጉዳይ መድሃኒ ጽቡቅ አሰልጣን ለመሆን ናመራሕነት አቅሙ ሓፍል ምባል ብምታይ መንገዲ ይድለለሉ ዞሮ ከምዚ ልበልካዮ አሰልጣኝ ምዃን ማለት በጣም ከቢድ ና 30 ተጫዋቲ 35 ለሆነ ሆለም ና 30 ተጫዋቲ መሐዝ 30 ተጫዋቶሲ ከመገርካ ማኔጅ ትገብሮ እሱም ደሞ ና 30 ዮም ተፈላልየ ባህሪ ይለሎ እዚ ኮንትሮል ለመግበር በመብራር ይሆነ سحبك بمنجار بأسألتني كتسحت لك أو قلنا خلوا سبب مدمات خل أي نجار نازل تجواتيس تعيو خويني الخاص مدمات أوشتو السو ليتر أنا ليتر دا أخو أنجل تجواتيس راح سل المات أخوس فك أقول له فليت أيه هونوي نايولس أوشتو أتيس تعيو للناجر للو ታይምሉ ሆነ ሲሕብካ ከተዳምጽ ካኡደሞ በመብራር በመናምት ይሆነ ሲሕብካ ተቀራሪውካ ፋሚሊ ሆንካ በጣም ከቢዲው ለምንታጨልካኒ ለኮቺንግ ለምኳን ውበቱ ይነገርና ነይሩ ወላ ሰውነት ብሻው አሰላለፍ ከውጽተለስ በቃ ቀሊል
ኣባው ከኣትላ ተገበስ ፋዲጋ ኣትይዎ ምን ያህል ብክልተ ቢጫ ተቀጻሉ ሴንትራል አፍሪካ ኸይና ተጫወትናሉ ምስ ናይጄሪያ ክንጫወት ማለት አሰላለፍ ተጋግዩ ተሸብሬ ነው አሰልጣኝ ስትሆኑ ታቆታላችሁ ናስም ጌጋ ማለት ናስም ጌጋ እና በቃ በጣም መጨነቅ እዩ አሰልጣኝ መሆን ማለት ቀሊል የሆነ በጣም ከቢድ እዩ ውበቱ አምጻቢሉ ንዑስቲ ኢሉ አዋሳ ከነማ ዳለና خلت ግራ ተኸላኸልት ገይሩ ግራ ብዝኹን እስካ ግራ ብዝኹን ምረጹ ተጫወቱ ኢሉ እዚ ለማስተላለፈው ጽ ካው ዳህር ለምን እንትን አልመረጥከውም ኢሉ ጸጥ ለምን አንተስ እንትን አልመረጥም ጸጥ አሪኩም አሰልጣን ማለት እዚ እዩ እስካቱም ካብ 20 ምናምን ሰብ ሓደ ቲም ሓዙ ኢኻ ተይር እስካ ግን 20 ምናምን ሰብ ማኔጅ ክትገብርሲ በጣም ከቢድ እዩ እና በጣም አድማጭ ትሆንኒካ ተቀባል ትሆንኒካ ትጋፈጥ ትኸድኒካ ለምንታይ ተልካኒ በቃ ስሕተት ተሳሓት ኮይ ካሰልጣኝ ካውደ ድሕር አነ ሁሉ ግዜ ትክክል እንድሕር ትብል ኮይንካ እንድሕር ነገርኩም እንድሕር ለይሰምዕ ኮይነ ግን ውድቀት ብኡልክ ኢኻ ተታሒስካ ትወርድ ችግር ተሃሊ አምዝኒዮ ክፍተት አምዝኒዮ ምናምን ኦኬ እሺ ምናምን ካ ለሕግዘካ ሰብ ትረዳደሉ ሰብ ኮንዮ በተለይ ተጫዋቶ በጣም ማለት እዩ አውዚ ኢኻ ትሰርሐሉ አብሩሶም ኢኻ ትሰርሕ ለለካ አብሩሶም ባህላይ ትካሊ ስራሕት አምለሎ ኮይኑ ግዴታයි ግን ማኔጅ ትገብሮም ኒካ በደንብ ጌርካ ማለትስ ቶፕ ተጫዋትካ ኮይኑስ ልጅ ትሑት ተጫዋትስ ልጅ ቶፕ አምድላይ ካትገብሮ አምድላይ ፍቃርቱ አምድላይ ትገብሮ ትኾንካ ልጅ ትሑት ለለለ እምዝክ ትሕዘት ኮይንካ ምናምን አፈላላይ ወይ ልፍጠር ቶፕ ተጫዋትም ተحت ለለ ተጫዋትም እኩል እዩ ለምንታይ እዚ ቶፕ ተጫዋት ተጎዲ መንዲካ ተእትዮ ተሓደ ኮይካ ተእትዮ ሶ እዚታት በቃ በደንብ ጌርካ እንትን ትገብርኒካ ማኔጅ ጌርካ ክትከድኒካ ይልብላን ላስ ሕዚ ስፔናዊ አሰልጣኒ ሻቢ አሎንሶ ምስ ሞሪኒዮ መስራحي ምስ ፔፕ መስራحي ምስ አንቸሎቲ መስራحي ብዙሕ ነገር በሓደሻ አጣሚረ ከሕዝ ሓጊዝኒ አው አሰልጣኒ ኮን ሓጊዝኒ ኢሉ ምስ ገረመድን ሰራሓ ኢኻ ምስ ጸጋይ ሰራሓ ኢኻ ነውሲ መሓሮ ምስ አሰልጣኒ ንጉሰ ደስታ ሰራሓ ኢኻ ሰውነት ብሻው ሰራሓ ኢኻ موداتا مس يوحنس سالي صراحه مسوبتلني يون دانيال صاحي مسوبته دانيال صاحي صراحه ابراهيم مبرات بزحاتو كلهم ترينا بالتفاعل عن حساب تفاعل عن تقررات تفاعل عن كواليتي للو مسلطنتي او اغركو اشو او تنا مسلطن هيوتها تاع عينت ابركتك غوري خلو صبو لمدخو سيتا باي ذا واي بمولهم دارغاس كالكوليت تገብሮት አለካ በጣም አበይተ ሰልጠንቲም በሙሉም ማለት እዩ ዞም ለሰልጠኑን ይሆን ወላ ብሔራዊ ቡድን ይሆን ወላ ምን ንኢሱ ተተቢሉ 10 ምናምን ዓመት ለለ 10 ምናምን ዓመት ለሰልጠኑ እዩ ለለ 10 ምናምን ዓመት ልምድ ለለውም እዚ ማለት በጣም ምጫወት ኮይ ሆነ አሰልጣኝ መሆን ማለት ለለ 10 ምናምን ዓመት በጣም ብዙ እዩ 10 ምናምን ዓመት አን ኢሶየ ካውላ አልኮኒ ተረ ግን ምስል ዚአቶም አሰልጠንቲ ምስልጣን ማለት በጣም ዓዊ ትምርት ይላል በጣም ዓዊ ማለት እዩ ለይፈልጦ ነርኩ ቀደም ለይርድእን ነር ኮይን ተጫዋት ኮይነ خازل ርድእን ለሎ ምን ያህል በቃ እንትን ገይረዮም የለአቶምስ በቃ ሓደ ዚ ለኩሪ ነርኩ ግዜ አልገብረ ነርኩ ወላ ይረዱኒ ግን after ሰልጣኝ ኮይንካ ተሐስቦት ለካስ በጣም ከቢድ እዩ እንደይሰማ ከአቶም ተግኒዮ ልምድታትሲ በቃ ትምርት ወለቀ ዳርጋ ሙሉኦም ሲ በቃ ማስተር ይወም ካንየው ማለት እዩ ሓደ ማስተርስ ይወም ካንየው ወላ ሓደ ዓመት ይሰልጠኑ ካምቢ ማስተርስ አዊ ብዙ ነገራት የሚነግሩካ በጣም ብዙ ነገራት ቻሌንጂንግ ማለት እዩ ሆም ስለልኮነ በጣም አዊ ልምድ ይወሲዳነ ብዙ ተጽዕኖ ከሕድር ለኸለብ እግር ኩዕሽ ተኸመኒ ላየ ተጽዕኖ ከሕድር ለይለ ልግምት አው ኩዕሾ ህይወተይ ገብረ መድን ሃይሌ እሱ ስለላዕበይኒ ምናምን ይሆነ ካኡል ወስዶም በጣም ብዙ ነገራት ነው ለምን ታይተልካኒ በቃ ምርጫ እንዲወደ ናዓለይ ምርጫ በቃ ለምጽን ማጻጻን ይወዶ ስርዓት መገር ከተከድኒ እካታ አዩ ያመይ ምኳኑ ምናምን በቃ እሱ ይለለ ውስጤ ካኡሱ ለለዎ ነገር ላኡል ክበጽሕ ይጽዕር ይጎይ مالتي عوية زم كلهم عبيت سلطنتيهم بعد تاريخهم لقاتهم لمبصح بقى تقطتي خام جمد
ትጎት ገና ብዙሕ ትግል ኮኒካ ኮይ ገና እዩ ሃይለ ኢል ጅምርሎ እና ላኣቶም ልምብጻሕ همزلولك قبل مدن هايله بقى لايه انتنا بقى نايو لمصح لغواي لله تصنو كحدر الليل ያው ለው ሙዳ ገጽናይና ለብዝ ቤስት 11 ንመጽና ሓንቲ ግን ካብዘ ስልጣንነት ጎና ጎኒ ና ተጽዋት ማህበር ና ኢትዮጵያ ስልጣን ይካዲል ባር ቦታ እንደካዩ ና ተጽዋት ማህበር ብጥንኻረን በዓል ወይ ምፍጣርን after ኩዕሾ እግሪ ልፈጥሩ ነገራት እንደዩ ታይ አይነት አውንታው ነገራት ይልም ያው ና ተጽዋቱ ማህበርና ፕሮፌሽናል ያው በአቀረባ ጊዜ ኳስ ያው ንእሽተ ተጽኖ ተፈጥሩ ነይሩ እዩ ክብለካስ ሐሳብ አገላለጻ ብሔራዊ ቡድን እንደለው ተጽኖታት ምናምን ተገለጸ ነገር ነይሩ በጣም ብዙሕ ተቃውሞ ጌርና አይና ያው አነ እኮ አይደሊ አይሙቼን ኢለየም ነይረ ኖ ኢሎም አውየምኒ አብዝና ተጫዋች ማህበር ስራ አስፈጻሚ ሆነ ተመሪጸ እዚ ማለት አዩ አውይ ቦታ አዩ አውይ ቦታ ክብለካ እዚ ማንንም ተጫዋች መሰሉ ልክበረሉ ማለት እዩ መሰሉ ክብለካ ደሞዝ ላይ ተዋህበት ኮይኑ ጉድአት ተሐሊዎ ሓደ ነገር ተቃውሞቶ ወጽሕዎ ጽረፍት ከዲካ ተቃውሞቶ ደጋፍ ክጽርፈካ ይኸልዩ ማንንም በቃ ነነው ዓሉ ቦታታት ልዋሃው ነገራት እኒ እሱ ሱይታት ምናምን እንትን ምግባር አው ምእታይ ማለት አውይ ነገር ይላየ ግን ብዛጋጣሚ ዘለለ ማህበር ተጫዋቶ ትግራይ አሎ እዩ ያው ማንዴላ ኳላ ካኻው እሱ ምህላይ ወላሉ አሉ ከዚ ናይ ቅርንጫፍ እዩ ና ፕሮፌሽናል ተጫዋቶስ ቅርንጫፉ ታይኮንለ ኣብ ትግራይ ደሎ ደሞ ና ትግራይ ዝን ማህበር ለለና ይሆንና ደሞ ማህበር ተጫዋቶ ትግራይ ደሞ አውይ ትካል እዩ ሕጋው እዩ አውይ ትካል እዩ ለተጫዋች ልጣወቀሉ እዩ ለተቸገረ ሰብ ለሐመመ ሰብ ከዚ ላይ ይርዳእ አለ እዩ በጣም አውይ ተቋሚ እና ና ኢትዮጵያ ፕሮፌሽናልና ና ትግራይ ለሎ ና ተጫዋቾ ማህበር ዝናይና በጣም حريف ይልል خالي ብዙሓት ሕቶታት ይላዓሉ እዮም ለኣብነት ሕዚ ቶም ጀመርታ ተጫወተ ይኻ ኣብ ምጭዋት ልርኮ ይኹን ቶም ሪፔር ልጎሩ ተጋሩ ተጫወቲ አሰልጠንቲ ኣይሕግዙና ይብል ቅሬታ ነው ሁሉ ሆነ ድጋፍ ይግበረልና ላፍት ምስልጣናት ይኻዝ ነገር እዚ ክትቀርፎ حسابني يكادو خالي أما حبر صبوا بوتاي نكافتنا بهاجر الدرجة اللي نتشوت محبر بسوحات أجمعت اللي عليهم استجرت شواتي أسد أنت تستعيزه بزوح تخرج جواهم جن أي الرأي زي نجرز خبت محبر أبيرهم أجمعت المفتاح خالي مسحدش تسلت أنتي جمرت أسلت أنتي أخل هون سلطنا يوهم اللي استفيدريشن صبوا له هون ركبنيكم قالوا أتسل تفالي تكالاتنا وسلطنا له تكالات الساتهم بمتشاي درجة لتهم تجاوتهم لحلف وتجاوتها وزع الساعات لفتي موالئات لتهم جمرت أسلت أنتي بمحجاز لتهم تجاوتي بمحجاز بتقال تلم دخاس لمكفال تعانت قرونتنا كا بقلي ያው በመጀመሪያ ያው አሰልጣኑ ኮይንካ ማለት ያው ብናዓለ ካይዳ ማለት እዩ ማንንም ሲኒየር ተጫዋች ይሆን ዋላ ልምድ ለሐሳብ ለበካ ማንንም ሰብ መጥዩ አነ ክፍት ክገብር ይልደል ማለትስ ብልክ አሎ መጠን ከሕግዘኒ ኢልካ ተሐሶት ተጫዋች ይሆን ለተጫዋች ይሆን እሱ ታይኮንዮ አምጪኻ ክትሓበረካ ከሕግዘካ ልቅበል ያነ እና ማለት كأهم زلوا لخير نتجاوزوا محبر نا إثيوبيا بروفيشنال زو كورس زي فاست تراك بي لايسنس السوق يمتيوه فاست تراك زموت إلى له بيانس بيك توصلت لها تريو هل تميتي 5 جوات على اللي يكونوا ناشونال تيم تجاوز تدو تشامبيونز ليج منا مس قطر حدا تقوايم لهم تقوى ساتهم أوز غازي له هو سراس فتسامي مالتي قدمي ساتهم يوم تقوايم أمتيهم إذا تقوم زي مالت دمو بتعم عوي مالتي ناتجاوز دموز لي تخافلو تحليهم ناسلت أنت بدل نالكون بقى تحليو ساتهم يوم
زوزني كورس لم تأمل له بزح نجارات خزوز محبرنا بزح نجارات اللي قبل له أفتنا بروفيشنال تجارج تراس أسفت سام سر له خمالتي بقرش يكون بحجز يكون على نجارات بتعم بزح نجار اللي كايل له هذا زوزني نجار محبر تجارته ناتجريني أنا بعلنا لنا أيو أنا لنا أيو لا نايو مرأي أيو أو تحتي أم سر له خنا هذا ديسا خينا لمجوات حاسبنا أنا محبر تجارته تجري إذا دمو عوي سرح يزوم سر له بريزيدانتنا مكتل بريزيدانت اللو نعم حقاوي انتنني إن أيو لايسنسني إن أيو إذا لا خزس بقى يسرح له كوي نسرح لنا أنا محبرنا له حالف توصل للو إننا زوجني أنا قرلسي أو تقرأيلس يسرح ولا أويل بدم غير كوردنيو لمن تحتيلك عسلت عين لكم تسو كورس لكمت تجواتي لتقود أتهليو تشجرت هاليو يرد إلا إذا محبر زنا تقرأي لله اللي تشجرت تجواتي لموتو بيتسب منام كل بقى يرد إلا زنا هنا محبر مالتي زنا محبر تجوات تقرأي مالتي خزلس إز عقمني أو إذا محبر بنا على توم من قد بريزيدانت مكتل منام مسلا لنا بقو من قد يخد لي أسألت عن منام مسلا لنا بقى أزي خد لي إذا وزني إلس أمتى كوردنيو كورس كمتنيو تجوات تشجرت هاليو دومز لي تخافلتها عليو بقى بزح نجارات إني خمسة بروفيشنال تجواتش نقول لنا إزلس يخدر لي تجواتش محبر زنا تقرأي لسي عوي يسرح لي إننا بزقات أمزلة لي تمزجو تجواتو إني أو مالتيس لفت محبر بروفيشنال نادي سبات يخوني عاوز له ولا بروفيشنال له ولا بتقرأي للس لفت محبر ما تيمك على قالو شجرتها لي وحبير خا تفتحه شجرتها لي صبو ነገር ተሃሊለ ምናምን በቃ እሱ ሲታት ከዚ ወጪ ካለ ወላ ለውጭ ተኸዲኻ ያው ኣብ ትግራይ ጥራሕተ ኾነ ካብ ብላዕሊ ዓዊ ፕሮግራም ይተትሕዝ ደሎ ኣብና ፕሮፌሽናል ተጫዋች ማህበር በጣም ዓዊ ፕሮግራም ይተትሕዝ ደሎ ኣብና ትግራይ ለለለ በጣም ዓዊ ነገር ተትሕዝ ደሎ ያው በፕሬዝዳንትና በምክትል ፕሬዝዳንት ባሰልጠንቲ በአቶም ስለልከዲ አነ ለዲቴል ለያተኹና ሓሪፍ ማህበር እዩ ሓሪፍተ ኾነ በቃ ግዴታ እዩ ተጫዋች ማህበር ሐዚ نا تقرأي يقول كويس شو تأجم بتعم بزوجي هم فتحته هاي لو من اللي قالوا بتعم بزوجات عسات اليوم أو تحت نسرح له اليوم تمسرتها وكيس تاخر اللي جبوا أنا قرت ناقنتها وقرأ له اليوم تتأجم أما راح إني وما راح غير له اليوم بتعم سفيح له هون أنا مفتح حسات تهاي لو من قرونه مدهنينا تقدر يقول كل شيء تأجم بمتى من قدي كفتحني ويلي تتأجم توا تمسرتها وتأجم خيونه يبسو خز أنا تأجم لولو أبنا بعلنا قلعو أي سرحنا أنا علنا قلعو بحالي تقرأي لولو وددر ناك أبلي يكون ناتمرت بيت ناكلبات مسارتها أول خنا نجار تحزن لنا خلني خمسة قد محزن نرى سي بي حزقة وددر جرها بك أو أتوم تسرعت خلنيك ما قال سو عندرتا والوالو إن شيرة لك تتأني حينكم تأيو أدفانتيج إنتيل خاني كوزم كلبات كوزم لعبة خيام تجأته تايخون لو مالتي يديو والوالو يديو شيرة يديو ما قال يديو تعيزك نكسرح للو إلى أنا لحسب كلاب هم للوان كلابات بريمير ليج النيوين بريمير ليج مهلاين بتعم حارف لمتى هزب لي أكو 10 سنة الفوتي بقى بملؤ هزب ستاديوم ماتش الكريو تايخون نيو بريمير ليج تجوات نيو كله بريمير ليج تجوات ولا جنت أيو تجوات أي جزاء من عمني خاني يجزاء يمتص جن قولوا خمسين أنا لعونا يوم سينا بيحسك ناقبلي ودرنا تمرتيت ودر لاغير خيرك بسرعة تمتصي خيوم تايخون لو مالتي تجوات تجزيها قديتها تجزيها تجوات مجزاء خير أريكا جنك تاي تجبر كابي تعبي تسفى بدني كتعبي شجرت هاللي خمسين أنا لعوني أقول لك تتكوم ياو إنفستمنت لأبعد خيخون لو مالتي إنه وردنا كنسرحني أنا أبنا تمرتويت أبنا قبلي وددرنا أبنا كلبات بيناسي حزاني أوني اللي بالأنا مفتي لك ما تستخوين بسرعة مالتي أسول لك ما تس كاول على الله يوم كوردوه هو ده سينا بيحزم سون دحر حزم ممتيم
بسرعات مالتي منم ليلوطلو ነገር የለ ለማይሲያ ተኸይድካ ባርሴሎና ረየ ደቅ 17 ደቅ 16 ደቅ 17 18 ዓመቶምስ ያ ባሎን ዶር ይበልዑለው ማለት እዩ እና እዚ ልክ መጽለለታ ይኾንዮ ኣብ ታሕቲ እዩ ክስራሕ ለለዎ ኢለ ያነ ልሐስ ያው ቀጻሊ ዚና ና መጨረሻና ይኾኒ ምናልባት እዚ ካብና መድሃኒ ዝና ዝኩሉ ዓመታት ልምዲ ካብ ባሕር ብማንካ ምልባህሊ ያው ተላይሰንስ ኸውዲኻ ነው ስልጣይነት ቀመጽኻ ያው ዳግም ተጋይናልን ነውጋይና በብዙሕ መንገድ ለብተፈላለየ መንገድ ያው በርና ክፉት እዩ ናይኻ ገዛዩ መጽኻ ብዙሕ ነገራት am ተውጋዕና እምነትና ይን ሎማዓንቲ ነርና ጻንሒት ግን ካብ ልቢና ነመስግን ያው ተኸታተልትና ለፎቴ መሆን እዮም በክልተ ምዕራፍ ምስ መድሃኒ ታደሰ ተገበረ ጻንሒት ብዙሕ ተመክሮ am ረኸውሉ መድሃኒ መን ይሉ ብተወሰነ መልክዑ am ልመለሰሎም እምነትና እዩ ጣዕሚና ነመስግን አንደ በጣም ይመስገን ምስ መድሃኒ ታደሰ ለሐለፉ ሰለስተ ክፋላት ልገበርና ይጻንሒት አብዚና ክንውድ እዚና መወዳእታ ማለት ይኾነይ ያው አምቲ ላገለጾ ልጻንሕ ድማ ፍቲ ናይ ስልጣንነት ናይ ቢ ላይሰንስ ድማ ላወደይ ልርከብ ኣብ ቀጻሊ ህይወቱ ተመሊስና ድማ ምስተፈላለዩ ጉዳያት ክንመጽና ያው ተለቕረብና ለኹም ካብ ባሕሪ ብማንካ ማለት እዩ ተመሊስና ምስ መድሃኒ ድማ ብዝተፈላለዩ ጉዳያት ክንወግዕና ድኸዚ ልነበረና ጻንሒት ግን ኣብዚና ክንደውቀ ምሳና ስለ ጸናሕኩም ካብ ልቢና ነመስግን ባይ ባይ